عزوز سلام تانا تقبلوا فنونا مكتال تركبوا زخبركم تعذبتنا كم يتمسيو ساعة تشعتا خيلو نلومي سوني سلاسة قنبوت زتلالو زينا وشتن وطان حيزنا لكم قريبنا لنا كسافة سامن مكتالكم بخبر زعدم الشام تولدي بقندر استزينا أفلم مراحتي سربيا جرمن ريبوبليك ماكالي أفريقيا يوهانا ملأخت السديدهم أب كويت كينيا دنماركن جرمن زنبرو إيرتراوان تنبل ناصنت بالعلوني أبعيلون لهم بستقبر مرمراتات كل تزيقاتات بكورونا فيروس ملكافهم كالرقاقات انكالو كل التدمع تفانيهم چاينا مسدسيتاوين هاقرات سلما وكيانو سابستفلا ليتسلاتات ناي مررداء مذكر كتيما نشبرا زدق في هاقرات مسنيتو كتنبرا هاقرو خمزي تفكر بريزيدنت إردوغان حابيرون محبر السبع عالم إسرائيل بالعلي فلسطينيين تخطوا لزلا بوليستات نمكتات تراؤو كتصاوت إيران صويحة بريزيدنت ريبوبليك سربيا ألكساندر فوتشيتش بريزيدنت فدرالاويت ريبوبليك جرمن فرانك فالتر شتاينمر كمون بريزيدنت ريبوبليك ماكالي أفريقيا بروفيسور فوستين تواديرا بمغنيات صنبل مبل سرسان حدن عامت ناصنت ناب حزبن منغستن إيرترا نايو هانا ملأختي سريدوم اتم مرحتي باسمهم كمون باسم حزبتاتهم منغستاتهم اب سردو ملختي نبريزيدنت إسياس أفورقي ملوت عنان ناي سرح حسالتون نيرتران حزبان دما رهوان عبيتن تمنيوم بريزيدنت ريبوبليك سربيا ألكساندر فوتشيتش بتوساقي لومي عامت مبل عسراي عامت ممسرات دبلوماسيا وزمدنا ايرتران سربيان اب نخبرلو امردان حد مكبارن استسرته كلتا وحونتا وزمدنان كل مدياو متحبار نمعبال بوغن هاغور نزلو سناي دليت ارغاغيصوم بريزيدنت ألكساندر فوتشيتش اسعبو ايرتران مسرتاوي متكلات اهغراو حق نزلوات صنع مبصعه لعل قمت كم زهبو انصيروم أب كويت كينيا دنماركن جرمنن زنبرو إيرتران مبل سلاسان حالن عامت بعال ناصنت نياتنا ناس أحريانا بزبل تيما بالعلواني كم تسنبلو ككابوتو زبصحنا حبريتا عفليتم ليلة تخلى مريم أو هيدات الله ميكائيل حرقو كوربوي بيسان شوعتن قنبوت أب كويت أبستخايدن أمباسادراتن محازوت إيرتراويانن زتصادفو تسنبل فتسام قديات إمباس إيرترا بكويت أتو حمد يحيى حالي أبزا سمعوكال نزمنا تقاليسنا زجبتنا كبرتنا صنت وترو دميقه اتصنبل واغا رزين سلازغوني دحر مبال اب كويت زغمطو ايرتراوان مدبات مختن لمعتن زغبرو زلوا بركتو موغيشو حلافي محبركم ايرتراوان نبرت كويت اتو سالم صافي دما كم زيغاتات حضرنان مبصعنان بمحداس كابانا زحتت كنمال دلوات الله نايلوم اب كينيا زغمطو ايرتراوان ون بتمساسالي دمقت اب زودبو صنبل امباسادور بين رؤسهم اب زهابو قال حزب ايرترا ناصنتو نممصا ازيو كبيدن زتحلالخن مدرخات كم زحلفه لولاونتو نمعقاون عبيقيا كم سفصمه بمتقاس ايرترا لومي سالا زيت صعد حزبان حيال سراويتان بعد راي مريحنتان زيت دفر لولاويت هاجر كوينا كم زلا ابريهم كم زيلن كله عب دنمارك أبستخايدة تسنبل حلافي قنصلاو قدرات إمباسي إيرترا بهاجرات سكاندينافيا أتو إسياس قبراي أبزهابو قال أوشتن وطان زغمت إيرتراوي معلتنا صنتون مدما زي قبرو كل مداو نتفتات مرايا نايتي زي كما هاجراو فقرون متكلون مخانو تغيسو محيال ودابة محبركومات بزلع عليك سرحلو مخانو أبريهم بتمساسال مبر ساسان حدن عمت تسنبل ناصنت إيرترا أب جرمن كتماتات برلين دارمشتات جيسن فريدبرغ فيتراو هامبورغ دراي ايش اوفنباخ اولم نورنبرغ لوراغن شوتغاردن بيسان شومنتن غومبوت بالعلوني تبعيلوم اب كتما برلين اب استخايده وعوع صنبل فتصامي قدات امباسي ايرترا جرمن اتو يوهانس ولدو ترخيبو نترغم ناصنتن سلاز تخفله واغان دحر مبرا منسيا تركبت حدري كم خانو متن نخلو تصاوتات بنقحات مكيتوم صنبل ناصنتهم نمدما نزغبرو ابركتوم وغيسوم صحافي هاغراو شماغله جرمن اتو موسى فساي دما ودابه حيل سلازخونه منسيات
ኣብ ሃገራውን ውዳበታት ተጠርኒፎም ሃገራዊ እጃሞም ክዕዝዙ ኣዘኻኺሩ ኣብ ከተማ ፍራንክፈርት ብ25 ግንቦት ዝተኻየደ ስነ ስርዓት ድማ ብቐንዱ ነታ ረዛን ዕለትን ትርጉማን ብዘንጸባርቑ ባህላውን ስነ-ጥበባዊ መሰናዶታት ደሚቑ ነይሩ ኣብቲ ንህፃናት ማእከል ዝገብረ ስነ ስርዓት ኣደንበር ሃገራዊ ሽማግለ በዓላት ወይዘሮ ኣኽበረት ሃይለን ጠቕላሊ ቆንስል ኤርትራ ኣቶ ክብረኣብ ተኸስተን ናይ ዮሃና መልእኽቲ ኣመሓላሊፎም ናብ ዕለታዊ ጸብጻብ መልከፍቲ ኮቪድ-19 ምስ ንሰግር ሓበሬታ ካብ ሚኒስትር ጥዕና ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ኣድራሽኦም ማይ ተመናይ ዝኾኑ ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹሎም እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቂቦም ዘድሊ ክንክን ክግበረሎም ፀንሑ ክልተ ዜጋታት ሓውዮም ተፋንዮም በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9759 በፂሕሎም 9649 ካብዚኦም ሓውዮም ዝተፋነው 103 ብሞት ዝተፈልዩ 7 ድማ ኣብ ሆስፒታል ተዓቂቦም ክንክን ዝግበረሎም ዘለው እዮም ሚኒስትር ጥዕና 30 ግንቦት 2022 ማእከል ፊዚዮቴራፒ ሃገራዊ መወከስ ሆስፒታል ኦሮታ ዘዓጠቆ ዘመናዊ መሳርሒታትን ካብ ኮሌጅ ስነ ፍልጠት ጥዕና ዝተመረቑ ሞያውያንን ኣብ ዝህቡ ኣገልግሎቱ ልዑል ኣስተዋጽኦ ይገብሩሎም ንጸብጻብ ወኪል ኤሪና ዮናታን ይዕብዮ ያሲን ሳልሕ ከቕርቦ እዩ ማእከል ፊዚዮቴራፒ ሃገራዊ መወከሲ ሆስፒታል ኦሮታ ዘዓጠቆ ዘመናዊ መሳርሒታት ኣብ ዝህቦ ኣገልግሎት ልዑል ኣስተዋጽኦ ይገብር ከም ዘሎ ሓላፊት ማእከል ክኢላ ፊዚዮቴራፒን አኩፓንቸርን ኣቶ ገብሪ ህይወት ተኽለ ገሊጹም ንኤሪና ኣብ ዝሃቦ ሓበሬታ ኣቶ ገብሪ ህይወት እቲ ተመዝጊቡ ዘሎ ገስጋስ ውፅኢት ናይቲ ሚኒስትሪ ጥዕና ኣብ 2005 2013 2012 ዘተኣታተዎ ዘመናዊ መሳርሒታት ከምኡን ኮሌጅ ስነ ፍልጠት ጥዕና ዘመረቆ ሞያውያን ከም ዝኾነ ሓቢሩም እቲ ኣገልግሎት ኣብ 2004 ክጅምር ከሎ ዳርጋቲ ኣብ ውሽጢ ዓመት ዝኸደ ቁፅሪ ናይ ተሓከምቲ ንመጀመርያ ኢንትሮዲውስ ስለዝገብሩ ነበርና ቅድሚ ነይሩ ባርጅማ ኣብ ኦሮታ ግን ምስቲ ሆስፒታል ሓዲስ ስለዝመፀ ሪፈራል ሆስፒታል ስለዝኾነ ዳርጋ 375 ካብኡ ዘይበልሕ ዘይበዝሕ ቁፅሪ ኢና ኣብ ኣገልግሎት ኣብ ውሽጢ ዓመት ክንገብር ክኢልና ብድሕሪኡ ኣብ 2005 ሓደሽቲ መሳርሒታት ከም ዝኣቱ ኮይኑ ነቲ ኣገልግሎት ብዝማዕበለን ብዝዓመቐን እቲ ንሱ ዝጠልቦ ምስ ናይ ዓለም ከዓ ኣብ ቦታ መለክዒኡ ኣብ ማዕቐኑ ኣገልግሎት ክንጅምር ከም ዘለና ስለዝተሓስበ ستاندرد دلو ويكا ناي علم معقن دلو مسارحታት ካብ ሽኡ ጀሚርና ኣምፂና ብድሕሪኡ ኣብ 2013 እንደገና ብውሱን ደረጃ ኢኩይፕመንትስ ከም ዝልዕብል ኮይኑ ሕጂ ከዓ ኣብዚ ናይ 2022 ሓደሽቲ ንብረት ሚኒስትሪ ጥዕና ነቲ ኣገልግሎት ደሎ ኣበርክቶ ብምዕዛብ ኣብ ኩሉ ዞባታት ነቲ ኣብ ቀረባ ክረኽቦ ዘይክእል ኣብዚ ክመፅእ ዝግደድ ነበረ ንዕኡ ኣብቲ ዘለዎ ቦታ ክንኸርበሉ ካብ ቅድም ክስርሓሉ ዝፀንሐ እዩ ድሮ ኣብ ዞባታት ካብ ነዊሕ ዓመታት ማለት ካብ 2002 ጀሚሩ ዝተጀመረ ስራሓት ኣሎ ናይ ፊዚዮቴራፒ ኣብቲ ናይ መጀመርያ እዋን እውን መባእታዊ መሳርሒታት ተገጢሙሉ ስራሕ ኣብ 2012 ብዝተመደቡ ኣብ ኮሌጅ ጥዕና ዝተመረቑ ክኢላታት ስራሕ ይኸይድ ኣሎ ነዚ ለመባል ተባሂሉ ከዓ ሕጂ ሚኒስትሪ ጥዕና ካብ 2022 ሓደሽቲ ኢኩይፕመንት ሰጥይሉ እቲ ማእከል ዕለታዊ ክሳብ 200 ዝበፅሑ ዓበይትን ህፃናትን ኣገልግሎት ከም ዝህብ እቶም ዝበፅሑ ድማ ብሰንኪ ልዑል ፀቕጢ ደምን ሽኮርን ዝኽሰቱ መልመስትን ሕማማት መትንን ከምኡን ፀገም ስርዓተ ጨዋዳ ቃንዛ ዓንዲ ሕቆ መሓውርን መለጋብያታትን ዘለዎም ምዃኖም ብምጥቃስ መጠን ምሕዋይ 52 ሚእታዊት መጠን መምሕያሽ ድማ 43 ሚእታዊት ከም ዝኾነ ኣብሪዮም ሩኡይ ዝኾነ ለውጥታት ዝገበረ 52 ሚእታዊት ጽቡቕ ውፅኢት ዘርአየና ነይሩ بمطلو لو تتدرعنا من محياشات درعية ل 43 مئة تفتصم يكون لو تدير آخر
كاب 4-7% ዝኸውን ዝኾነ ይኹን ሲግኒፊካንስ ተብሉ ዘይቀየረ ኢልና ንሓስቦ ማለት እዩ ሓደ ሰብሲ ኣብ ስትሮክ ገይሩ እንድሕር ኣብ ዊልቸር ኮይኑ መፂና ድሓር ብዝተኻለ መጠን ሓጊዝናዮ ተሓኪሙ ክኸይድ ከሎ ካብ ስትሮክ ካብ ዊልቸር ብእግሩ ክኸይድ እንድሕር ክኢሉልና ምርኩስ ገይሩ ከዓ እንድሕር ክኸይድ ኣሎ ኮይኑ ኪዩር ገይሩ ናብ ነበሮ ተመሊሱ ክንብል ኣይንኽእልና ሓዊ ተመሊሱ ክንብል ኣይንኽእልና ግን ኣትሊስት ካብቲ ነበሮ ናይ ዊልቸር ደረጃ ወፂስ ብምርኩሱ ገይሩ ኣብ ከባቢኡ ከም ዝንቀሳቐስ ነብሱ ክልፍትን ከም ዘሎ ኢና ንገልጾ ስለዚ ኣብቲ ተዓቃቅናና ኩሉ ሻብ 100 ዝበሃል ውፅኢት ቁርባይ እንደፍሮን ኢና ክንዛረቦ ወላ ተሃለወ ነቲ ኣገልግሎት ናብ መላእ ሃገር ንምስፋሕ ንዘሎ መደብ ዝምልከት ድማ ኣቶ ገብረ ህይወት ሚኒስትሪ ጥዕና ኣብ 2022 ዘተኣታተው ሓድሽ መሳርሒታትን ዝሰልጠኑ መያውያንን ኣብዚ መዳይ እዚ ዓብ ተራ ከም ዝህልዎም ብምእማን ብዕቱብ ተታሒዙ ይስራሓሉ ከም ዘሎ ኣነፂሩም ማእከል ፊዚዮቴራፒ ሃገራዊ መኮሰ ሆስፒታል ኦሮታ ክኢላ ፊዚዮቴራፒን አኪፓንቸርን ኣቶ ገብረ ህይወት ተክለ ኣብ መወዳእታ ምስ ኣካላዊ ስንክልናን ዘሕታለ ኣእምሮን ዝተወልዱ ልዕሊ 400 ተሓከምቲ ህፃናትን ቆልዑን ከም ዘለው ብምጥቃስ ወለዲ ኣብ ደቆም ንዘጋጥም ሕማማትን ስንክልናን ብኣጋነ ምልላይ ትኩራት ክኾኑ ኣዘኻኺሮም ብማዕረ 488 ህፃናት ኣለውና በበይነ ዓይነት ስንክልና ኣለዎ እቲ ንዕኦም ንገብሮ ኤፈርት ወይ ንገብሮ ስራሕ أزيو بزحيو نحنا ناي بحقي ورا لو حلفنا سلزلنا نتنقلوا حنحجزهم بخومينا نطموتهم 309 تنقلوا بز حلفه جزي تحكيمهم كابزيهم انتم 10-3% ترايهم ماركت امبروفمنت ريل وتياريومنا مالتهم زتما حيشو لو تقدر عينها بدرجه خفتياتهم زغودلو خينو 4-2% اللونا تسيمهم زخون يخلو تدي قبرخا 4-5% هذا خبتي أتصدقنا تقدسنا ونصحنا قدادنا يزوم كل زياتهم نحوارو نبار سنكلنا مثلا كساك يكونوا بزهت علينا نقبر نتهم بمولو ناي حويت وين ناي لوتي نقرات زي ما تصلهم كا بستخالنا تناديثات كنبرين كابزبانا كنوردلنا ناي مس مشارختنا مزوم إيري تشايلد بهال بشور اللهم ساعتهم كنا ويلتشير بيرماننت خمس حجوزو نقبر ኣብ ኩل ከባቢታት ሃገር ዝርከቡ ህፃናት ዕድል ትምህርቲ ክረኽቡ ብዝተኻየደ ጻዕሪ ኣብ ንኡዘባተ ሰነይ ኣብ ውሽጢ ዝሓለፈ ናይ ናጽነት ዓመታት ዝርግሕ ቤተ ትምህርትን ተሳታፍነትን ከም ዝዓበየ ተሓቢሮም وكيل إرينا أمانيل تسفاي بملكع تسبساب نزدالو تحستو فرتون عندهم ኣብ ንኡዘባተ ሰነይ ኣብ 31 ናይ ናጽነት ዓመታት ኣብ ጽላት ትምህርቲ ብዝተገብረ ወፍሪ ኣብ ትሕቲ ቅርጽን ተሳታፍነትን ርኡይ ዕቤት ከም ዘመዝገበ ሓላፊ ቤት ጽሕፈት ትምህርቲ ኣብቲ ንኡዘባ መምህር ሱራፊኤል ክፍለ ገርግሽ ሓቢሮም ናይ ረራ ብዝሃቡ ሓበሬታ መምህር ሱራፊኤል ቅድሚ ናጽነት ካብ 300 ዘይበዝሑ ተምሃሮ ኣብ ክልተ ኣብያተ ትምህርቲ ይግልገሉ ከም ዝነበሩ ኣብዚ እዋን እዚ ግን ኣብ 26 ኣብያተ ትምህርቲ 44 ሚእታዊ ደቂ ኣንስትዮ ዝርከብኦም ልዕሊ 21,000 ትምህርቶም ይከታተሉ ከም ዘለዉ ገሊጾም ኣብ ጽላት ናይ ትምህርቲ استخايد وفري أزيو جزيف أبزن الزبا بعزيو تزتحت عقمي كل تعبيرات مرتين نيران ويكاتن دنك أساقسات نبرت حنتون وريدا قاريس أزن نبرتها حجي أبتيك إدمنات سنة زنبرة كنرنا أبزي نوزوبات السنة ناي زرقحي أبيات تمرتي ويتتك أمنت ناي تمرتي نيرو إلنا نزارة بين خلينا تحرنا سنة جن أزي يسفح سخونة زرقحي تغير الله تزرقحنا أبيات تمرت دما أب نفس وقف من محدار كبابي تاتر للومي نفس وقف من محدار كبابي بيت مرت زي بالله لأنه قادات تدربه قال أي سال سايز وسخة رابع عايز وسخة أنت يوتي زرقحي جيت زرقحي أزيو بزحيت أكسس كريان كلنا أزيو سوقي مزولي كاب حد 300 كسب 400 زي بصحو تمهارو زنبرو أب قدمي ناصنت مزحجين رؤية زلنا دحر 30 حدن عامتنا 20 حدن شح تمهاراي كهلونا كلو تفللي أزيو جزيفن ناصنتن مجزأتن أقولح زريكا فللي سلازلا أزيو عبز غني
سقومتنا سقيمنا زلنا تساتفنا تمهارو بكل ملكيعታት ጽቡቕ መምሕያሽ ከም ዘመዝገበ ዝጠቐሰ መንበር ሱራፊኤል ኣብ መንጎ ኣብያተ ትምህርቲ ወለድን መምሃራንን ዘሎ ጥቡቕ ምትሕብባር ውጽኢት ተምሃሮ ኣብ ሃገራዊ ምርመራታት ማእከላይን ካልኣይን ደረጃ ካብ ግዜ ናብ ግዜ ዕቤት ንኸርኢ ከም ዝሓገዘ ብምጥቃስ እቲ ዝድለ በቕዓት ንምርግጋጽ እቲ ስራሕ ቀጻሊ ምዃኑ ኣብሪሆም ኣብ ርሑቕ ገጠራት ዝርከቡ ህጻናት ዕድል ትምህርቲ ክረኽቡ ብዝተኻየደ ጻዕሪ ኣብ ዝሓለፈ ዓመት ኣብ ዓዲ ኬራይን ዓዲ ቀራንን ክልተ ናይ መባእታ ኣብያተ ትምህርቲ ከም እትኸፍታን ዝምስገን ኣገልግሎት ሂባ ከም ዘለዋን እውን ኣፍሊጦም ኣመሓዳር ካልኣይ ደረጃ ቤት ትምህርቲ ሳግም ኣቶ በረኸት ጥዑም ብወገኑ ኣብቲ ጽላት ዓይነታዊ ለውጢ ከም ዝመጽእ ብምሕባር ኣብቲ ዞባ ዝፈርዩ ተምሃሮ ኣብ ዝተፈላለየ ጽፍሕታት መንግስቲ ተመዲቦም ግብኦም ይፍጽሙ ከም ዘለዉ ገሊጾም ሓደ ህዝቢ ወይ ሓደ ሃገር ደረጃ መናባብሩ ወይ ከዓ ምዕባሊ ክረጋገጽ ተኮይኑ ብመንኮርኮር ትምህርቲ ጥራይ እዚ ስለ ዝኾነ ካብ ዝምብጋስ ኩላህና ከም ንፈልጦ ኣብ ደረጃ ሃገር ካብ መዋዕለ ህጻናት ክሳብ ኮሌጃት ተሃኒጹ ዘሎ ኣብዚ ውሽጢ 31 ዓመታት ንጹር እዩ ብሓፈሻ ኣብ ዝጋሽ ባርካ ክሰርሕ ከም መጽናሕ መጠን ብዓይንና ዝረኣነየ ማለት እዩ ኣዝዩ ርሑቕ ገጠራት ናይ ትምህርቲ ዕድላት ተኸፊቱ ዳርጋ ኩሎኑን በፂሕና ኢና ርኢናዮ ሕጂ እቲ ተሳታፍነት እቲ መረዳእታ እቲ ምስፋሕ ኣገልግሎት ናይ ኣብያተ ትምህርቲ ብጣዕሚ መዕቀን እውን የብሉን ተዓጻጻፊ ብፍላይ ካብዚ ዞባ ጋሽ ባርካ ማለት እዩ ብሩዱእ ምክንያት ምስቲ ናይ መግዛእትን ካልእ ርሑቕ ገጠራትን ምስ ምጽንሖ ማለት እዩ ሕጂ ብጭቡጥ ኣባይታ ክንርኢ ከለና ምናልባት እቲ ዝርግሐ ተበፂሑ እቲ ማዕርነት ምዕሩይነቱን ተበፂሑ ክንብል ንኽእል ደሓን ደረጃ እቲ ምርግጋጽ ናይ ብቕዓት ዝበሃል ወላ ከምቲ ዝድለ እንተዘይኮነ እቲ ተመዝጊቡ ዘሎ መጀመርያ ንዕኡ ገምጊምና ንዕኡ ዓቂልና ንዕኡ ከም ግቡእ ወይ ከም ጽቡቕ ኣብ ኣወንታ እንተገምጊምና ጥራይና ነህሪ ክንውስኽ ንኽእል ኣብ ዘንዲ ጸናሕ ኩለን ካልኣይ ደረጃ ኣብያተ ትምህርቲ ፈርዮም ዘለዉ ተምሃሮ ኣብ ኩሉ ሞያውያን ኢንጂነራት ፈርዮም ሓካይም ፈርዮም መምሃራን ኮታሲ ኣብ ተፈላለየ ካልእ ንግደፎ ኣብቲ ዘለኽዎ ኣብያተ ትምህርቲ ኣብቲ ኣውቶማሂሮም መምሃራን ኮይኖም ኣዝዮም ብቑዓት ብኩሉ ነገራቶም ምሉኣት ኮይኖም ክመጽቡና ክስለፉ ከለዉ ካብዚ ዝዓቢ ዓወት የለን رئيس ممهر كالعي درجة بيت تمرتي علي قدر ممهر محمد جمع محمد علي دمان أبرحو كبابتاتن كتماتاتن استمال اقرب أقول قلت تمرتي نقاعت هبرة السب كم نخبل كم زحقزة وطيتو عم مسرح من قاس محبرة وفتح دما لعول كم زخون حبيروم أب تمرتي زولو وفري كابت كالوت صلاتات فلي خازر اكساب زخون وموخا أما أزاني أكال أما أزاني عودي ناي هوتو سب اكساب زخوني أزي عبينا خم بالنخل تفللي بقدرة رايدة يكونس أبايتاخي ويكا أب نقحات حبرة سبقون أب بحري تمهراي تمرتي بمسرته مقيار بحري تمهراي ويكا مقيار بحري حبرة سبع بيكساب زخون أبو خسن تاي مسئي مسنبل معريو ولا أيقون بتا هزاوي انتاشموس سقم اللو قنفللو أبزا أو انتاو نقر بزيحي رايدة يكونس مقمقميو انتاي كاكبوت حزلني تريفن اللو إيلو كساب ده حسب تريفنا زلو كم موياويان بزوح مخانو تزجبتنا يا ترى عجيبنا كوف زبلنا ده يكونس تدي بس احنا نجارات كن بتصح ليتن معلتن كن حلم كم زلنا يزتم به تزلو بايتا مالتي زينا مسواتي اب تحتي صلال مينستر عيون محبراو دحنتن كله صنحه سن كل تغادلاي ارمياس زرا مريم نايزغي بعسران شمونتن قنبوت أم برسوسان 4 عامت عدمو بحمام تسويهم عبشعن شعاتميتن 74 أب هزباو حيلتات حرنة إيرتراز تسلفة تقادلا إرمياس أب طواقع سراويت تمديبون هزبون هاقرون بتوفاين الزقلقلة حاربين يايم قديم تقادلا إرمياس زر أماريان بعال حدارن أبو شوعات تولداتنيوم سنة سرعات قبر دمات مال السنبت عسران شعاتن قنبوت ساعة 4 دحر غطري أما كان مقابر حربينياتات هاسمرا تفتسيمهم شنفر مينستر عيون محبرة ودحنتن زوا مأكل بمسواتي قريم تقادلاي إرمياس زر أماريام استسمعو مرير حزن ناقلسة نسدرابيتون مقالستون صنعاتي هابكم يبل كبرات عزبتنا السعب أهقراو زينايو مكتالهم كتسلو دقيمنا بخبرنا الجم
زمدنا ቻይና ምስ ደሴታውያን ሃገራት ሰላማዊ ውቅያኖስ ንምዕዛዝ ኣብ 10 ሃገራት ዞባ ዑደት ዝፍጽም ዘሎ ብሚኒስተር ጉዳያት ወጻኢ ዋንጊው ዝተመርሐ ላዕለዋይ ልኡኽ ኣብ ዝተፈላለዩ ጽላታት ናይ ምርድዳእ መዘክር ከም ዝኸተመ ገሊጹ እቲ ላዕለዋይ ዲፕሎማሰኛ ቻይና ምስ መዛንኡ ሰብ መዚ ደሴታውያን ሃገራት ፊጂ ሳሞዋ ቶንጋ ካሪባቲ ፓፑዋ ኒው ጊኒ ቫንዋቱ ኒውን ቫንቱኑን ደሴታት ሰሎሞንን ኣብ ዘካየዱ ርክብ ኣብ 5 ጽላታት ኣብ ክልታው ምትሕባር ንምዕዛዝ ናይ ምርድዳእ መዘክር ከም ተኸተመ ብምግላጽ ንምዕማቁን ጸጥታው ስምዓት ንምኽታምን ግን ተወሳኺ ዝርብ ምክያድ ከም ዘድሊ ሓቢሮም ሚኒስተር ዋንጊው ኣብ መግለጺኡ ገለ ወገናት ነቲ ቻይና ኣብ ደሴታውያን ሃገራት ሰላማዊ ውቅያኖስ ተርእዮ ዘላ ተገዳስነት ኣብ ምልክት ሕቶ ከም ዘእተውዎ ብምጥቃስ ሃገሩ ኣብ ሓበራዊ ምዕባለን ምትሕባርን ዝተመርኮሰ ዝምድና ምስ ዝተፈላለዩ ሃገራት ኣፍሪቃ ኤስያን ደቡብ ኣሜሪካን ክትክትም ምጽንሓዩ ሓቢሮም ቻይና ኣብ ዞባ ኢንዶ ፓሲፊክ ዘለዋ ጽልዋ ንምዕባይ ተካይዶ ዘላ ዲፕሎማስያዊ ጻዕሪ ንምግታ ኣሜሪካ ኣውስትራልያ ህንድን ጃፓንን ልፍንቲ መስሪተን ብዕቱብ ይሰርሓ ከም ዘለዋ እዩ ዝሕበር በዚ ድማ እተን ምዚ በአሜሪካ ዝምራሕ ልፍንቲ ጥቡቅ ዝምድና ዘለውን ደሴታውያን ሃገራት ሰላማዊ ውቅያኖስ ምስ ቻይና ሓድሽ ስምዓት ክኽትማ ምትአን እዩ ዝግለጽ ንሽበራ ዝድግፈ ሃገራት ምስ ኪዳን ሰሜን አትላንቲክ ኔቶ ክጽምበራ ሃገሩ ከምዘይ ተፍቅድ ፕሬዚደንት ቱርኪ ረሲፕ ጠይብ ኤርዶጋን ሓቢሮም ፕሬዚደንት ኤርዶጋን ነዚ መግለጺ ዝሃበ ምስ ኔቶ ንምጽምባር ወግዓዊ ሕቶ ዘቕረበ ፊንላንድን ሽወደንን ነቲ መስርሕ ምስ ዝነጸገት ቱርኪ ልዝብ ንምክያድ ኣብ ዝሓለፈ ሳልስቲ ላዕለዎት ወከልቲ ናብ ከተማ አንካራ ከም ዝለኣኻ ኣብ ዝተቃልሓልዮም ፊንላንድን ሽወደንን ኣባላት ናይቲ ቱርኪ ከም ሽበራዊ እትፈልጦ ዕጡቕ ተቃዋሚ ሓይሊ ሰልፍ ሰራሕተኛታት ኩርዲስታን ማለት ፒኬኬ ከም ዘዕቁባ ከምኡውን ፖለቲካውን ንዋታውን ደገፍ ከም ዘቕርባያ ቱርኪ እትኸስስ እተን ሃገራት ስካንዲኔቪያ ብዘይካዚ ኣብ ልዕሊ ቱርኪ ዝወሰነኦ በይናዊ እገዳታት ሸመተ ኣጽዋር ክልዓል መንግስቲ ቱርኪ ካብ ዘቕርቦ ዘሎ ቅድመ ኩነት እዩ ኩናት ዩክሬን ብ24 ለካቲት ድሕሪ ምውልዑ ምስ ሃገራት ምዕራብ ዝወገና ፊንላንድን ሽወደንን ብህጹጽ ምስ ኔቶ ንምጽምባር ኣብ ዝሓለፈ ሰሙን ብወግዒ ንዘቕረበኦ ሕቶ ብዘይካ ቱርኪ ካልኦት ኩለን ኣባል ሃገራት ከም እተቐበሎ እዩ ዝግለጽ በዚ ድማ ዝምድናን ምስ ቱርኪ ንምምሕያሽ ጻዕርታት የካይዳ ከም ዘለዋ ከምኡውን ካልኦት ከም ኣሜሪካ ዝኣመሰለ ኣባል ሃገራት ዘሎ ፍልልይ ኣብ ምጽባብ ኣበርክቶ ክገብራ ምጽዋዕን እዩ ዝግለጽ ቱርኪ ነቲ ብሃገራት ምዕራብ ኣብ ልዕሊኣ ዝግበር ጸቕጢ ንምፍኻስ ከምኡውን ብሰንኪ ሸመተ ጸረ ሚሳይል ቴክኖሎጂ ሩስያ ዝኸሰረቶ ስምዕ ሸመተ F-35 ነፈርቲ ኩናት ኣሜሪካ ንምኽሳብ ከም መባድልቲ ናይዚ ምጽምባር ፊንላንድን ሽወደንን ናብ ኔቶ ትጥቀመሉ ከም ዘለያም ተንተንቲ ህሉ ኩነታት ዝገልጹ ማሕበረሰብ ዓለም እስራኤል ኣብ ልዕሊ ፍልስጤማውያን ተኽተሎ ዘላ ፖሊሲታት ንምግታእ ተርኡ ክትጻወት ኢራን ጸዊዓ ኢራን ነጻውዒት ዘቕረበት ማል 29 ግንቦት ኣብ መንጎ ሓይልታት ጸጥታ እስራኤልን ፍልስጤማውያን ሰልፈኛታትን ብዝተወልዐ ግጭት ብውሕዱ 200 ፍልስጤማውያን ከም ዝቆሰሉ ድሕሪ ምቅልሑ እዩ ዝበዝሑ ካብቶም ግዳያት ወተሃደራት እስራኤል ብዝተኮሶ ጠያይቲ ከም ዝቆሰሉ ዝሓበሩ ናይ ቀረባ ተዓዘብቲ እቲ ኣጋጣሚ ኣብ መንጎ ፍልስጤማውያን እስራኤላውያን ንጸንሐ ምትፍናን ካልእ ኣንፈት ከየትሕዞ ስጋኣት ከም ዘሎ ገሊጾም እስራኤል ኣብ 1967 ብውግእ ኣብ ዝሓዘቶ ምዕራባዊ ገማግም እተካይዶ ህንጸት ሰፈራታት ኣብ ልዕሊ ፍልስጤማውያን እትፍጽሞ ግፍዕታት በብዓመቱ እናወሰኸ ይመጽእ ከም ዘሎ ጸብጻባት የረዱም እታ ሃገር ኣብቲ ከባቢ 4,000 ተወሰኽቲ ኣባይቲ ንምህናጽ ኣብ ዝሓለፈ ቀረባ ግዜ ከም ዝወሰነት ኣይርስዓን ውድብ ሕቡራት ሃገራት ነቲ ዘይሕጋዊ ተግባር ካብ ምኹናን ሓሊፉ ኣብ ልዕሊ እስራኤል ዝኾነ ስጉምቲ ብዘይምውሳዱ ካብ ሓያል ወገናት ተቃውሞታት ክመጽኦ ምጽንሑ ይጥቀስ መንግስቲ ኮንጎ ኪንሻሳ ንዝኾነ ዓይነት በረራ ነፈርቲ ሩዋንዳ ብኽል ኣየሩ ከም ዝኸልከለ ኣፍሊጡ መንግስቲ ኮንጎ ነዚ ስጉምቲ እዚ ከም ዝወሰደ ዝገለጸ ሩዋንዳ ነቲ ዕጥቃዊ ቃልሲ ዘካይድ ዘሎ ዕጡቕ ተቃዋሚ ሓይሊ M23 ኩሉ መድያዊ ደገፍ ትገብር ከም ዘላ ብምኽሳስ እዩ ነቲ ክሲ ዝነጽግ መንግስቲ ሩዋንዳ በኣንጻሩ ሰራዊት ኮንጎ ናብ ውሽጢ ልኡላዊ መሬቱ ናይ ከቢድ ብረት መጥቃዕቲ ክፍጽም ምጽንሑ ወቒሱሎም እዚ ሓድሽ ምዕባለታት ንዲፕሎማስያዊ ዝምድና ክልቲአን ጎረባብቲ ሃገራት ኣብ ሓደጋ ከእትዎ ከም ዝኽእል ይእመት ኣሎ ኣብዚ እዋን እዚ ኣብ ሰሜናዊ ሸነኽ ኮንጎ ኣብ መንጎ ሰራዊት መንግስትን ዕጡቕ ተቃዋሚ ሓይሊ M23 ብዝካየድ ዘሎ ግጭት ልዕሊ 70,000 ሰባት ከም እተመዛበሉ ጸብጻባት የረዱም
ሓያሎ ዜጋታት ኣሜሪካ መንግስቲ መጥቃዕትታት ፎኪስ ብረት ንምግታእ ስጉምቲ ብዘይ ምሳዱ ቅሬታኦም ይገልጽሎም ኣብ ኣሜሪካ ኣብዛ ዓመት ዝጥራይ ልዕሊ 200 መጥቃዕትታት ፎኪስ ብረት ከም ተፈጸመ ብሰንኩ ድማ ልዕሊ 140 ሰባት ከም ተቐትሉ ዝጠቕሱ ጸብጻባት መንግስቲ ፈጸምቱ ንምሓዝ ስርሒት ካብ ምውዳብ ሓሊፉ ዝወሰደ ስጉምታት ከም ዘየልዮም እቶም ዜጋታት ዝወቕሱ ዋነት ብሕታዊ ብረት ቀንዲ ጠንቂ ናይቲ ኣብ ኣሜሪካ ዝካየድ ዘሎ መጥቃዕትታት ምዃኑ ዝገልጹ ሓያሎ ወገናት ነቲ ሕጊ ምስራዝ ነቲ ገበናት ከጉድሎ ከም ዝኽእል ይጠቕሱ ኣብ ኣሜሪካ ኣብ 2021 ምስ ዋነት ብሕታዊ ብረት ብዝተኣሳሰር መጥቃዕትታት ልዕሊ 40,000 ሰባት ከም ተቐትሉ ጸብጻባት ኣብ እዋን ምሕባሮም ይዝከር ኣብ ደቡባዊ ሸነኽ ናይጄርያ ኣብ ሃይማኖታዊ ምትእኽኻብ ብዝተፈጥረ ጸቕጥቀጥ ብውሕዱ 30 ሰባት ሞይቶም ኣብቲ ናይ 28 ግንቦት ኣጋጣሚ ህሱያት ዝርከቦም ሓያሎ ቆሲሎም ብምህላዎም ቁፅሪ ምዉታት ክብል ከም ዝኽእል ሰብ መዚ ናይጄርያ ኣሚቶም ኣለዉ ኣብ ናይጄርያ ከም ዝተሪዮ እዚ ከጋጥም ናይ ፈለማ ከም ዘይኮነ ዝጠቕሱ ጸብጻባት ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ ንሎም ሶኒ 30 ግንቦት ሰዓት 9 ምሽት ዝተዳለወ ዜናዊ መሰናዶ ንምዛም ቀንነታቱ ክደግመልኩም መራሕቲ ሰርቢያ ጀርመንን ሪፐብሊክ ማእከላይ ኣፍሪቃን ናይ ዮሃና መልእኽቲ ሰዲዶም ኣብ ኩዌት ኬንያ ዴንማርክን ጀርመንን ዝነብሩ ኤርትራውያን ጽምብል ናጽነት ብልዑል ወኒ ኣብዒሎም ሎም ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ክልተ ድማ ተፋንዮም ቻይና ምስ ደሴታውያን ሃገራት ሰላማዊ ውቅያኖስ ኣብ ዝተፈላለዩ ጽላታት ናይ ምርዳእ መዘክር ከቲማ ንሽበራ ዝድግፈ ሃገራት ምስ ኔቶ ክጽምበራ ሃገሩ ከም ዘይተፍቅድ ፕሬዚደንት ኤርዶጋን ሓቢሩ ማሕበረሰብ ዓለም እስራኤል ኣብ ልዕሊ ፍልስጤማውያን ትኽተሎ ዘላ ፖሊሲታት ንምግታእ ተርኡ ክትጻወት ኢራን ጸውያ نستعستر لو حفشاو زينو مستندو أبزازي ملو بروخ مشهد